أيتفاريني أتبخ بفلت كنت واتعني تراي كنب كوني أيتفاريني أتبخ يفلت كنت زلوخا نمنباري أستماغيريو هاليلويا زلوخا نمنباري أستماغيريو هاليلويا أملاخلو أبزفان قرمان كبر تسلمو يسوس علو أبزفانو قرمان كبر تخبيبو بقدمو نسو حيال فطرات كله يسوس يبل بقدمو نسو حيال فطرات كله يسوس يبل سويكايو ببرهنكا تكيخايو ناتدنكور نالخا يتيخني نبحفوخا ناتدنكور نالخا يتيخني نبحفوخا زلوخا نمنباري أستماغيريو هاليلويا زلوخا نمنباري أستماغيريو هاليلويا እግዚአብሔር ክንባር ኮይና ነቲ ብምሕረቱ እንሓለወ ሃሌሉያ ንስጉምትና እንሓለወ ሃሌሉያ በዛ ወጋሕታ እዚኣ ንስሙ ክፅውዕ ስለዝገበረና ሃሌሉያ ስም እግዚአብሔር ይባረኽ ሃሌሉያ እግዚአብሔር ንባረኸካ ሎና ጎይታ ተመስገን ንብለካ ሎና ሃሌሉያ ምህላውናስ ምሕረትካ እግዚአብሔር ጸጋኻ እግዚአብሔር ሃሌሉያ ንትንሳኣና ሃሌሉያ ናብትን ምውስዋስና እግዚአብሔር ናትካ ምሕረትን ሳህልን ስለዝበዝሐኒ ሃሌሉያ እግዚአብሔር ነመስግነካ ሎና
እግዚአብሔር እስከንዳደለና ሃሌሉያ ቦሽተና ሃሌሉያ መንፈስ ቅዱስ እንዳጠማና رباطات ما هي ودما كاب كبو حزيب هاليلويا هاليلويا نسمع يوم منفس هاليلويا إرابنا بعين ما يتكلم تنافقكم خا نفسينا بخا وأملاك تنافق الله نفسينا أملاك نتهيا وأملاك تسمع الله ما أسكن كنت أقدمي قد أملاكي كأويوم إيه يبل هاليلويا أبزنتي قبل لبك أنا إجزيابهر قد إجزيابهر أملاك نمر عيت ومن هاليلويا كمون إيرابنا بعين ما يتكن تنافق نفسينا بها تنافق يبل هاليلويا نجزيابهر نسمع يا هاليلويا سيتم أكلون ولا هاليلويا كيتم أنا كتنكفنا يكلني هاليلويا نجزيابهر نسمعيه نمنفسه نسمعيه هاليلويا هلا ونتوك سمعنا بقى كم تزمت أنا يوزي كونس تغيرنا هنوت وشت أنا عندها تنكفنا هاليلويا እግዚአብሔር ለደሳስ ቀሊል ነገር ጌርና ይራይ ሃሌሉያ ንሱ ክትንክፈና ኸሎ ተለዊጥና ንወጽእ ንሱ ክትንክፈና ኸሎ ሓድሽ ነገር ኣብ ህይወትና ዝኸውን ሃሌሉያ ንስ ጋር ይኸውን ሃሌሉያ ተንክፈኒ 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 It's
እግዚአብሔር ዝብርጎ መስዋዕት ሃሌሉያ ከም ተቃቤል በቃ ብሉጽ መስዋዕት ለእግዚአብሔር ዘቅርበሉ እቲ ፍኹሪ ዝኾነ ሃሌሉያ መስዋዕት ናስከበዛ መዓልቲ እዚኣ ሃሌሉያ እቲ ክቡር ነገር ሃሌሉያ ትንጻዮ ሃሌሉያ አቤት ምሳኻ ሙኻን ክንደይጥዕም ሃሌሉያ አቤት ምሳኻ ሙኻን ክንደይጥዕም አቤት ምሳኻ ምንባር ክንደይጥዕም ሃሌሉያ ክንደይጥዕም አቤት ምሳኻ እግዚአብሔር መንባርስ ክንደይ ጥዕም ሃሌሉያ ምስኡ ሙኻን ክንደይ ጥዕም ሃሌሉያ ውሽጥኻ ዘረስርስ ውሽጥኻ ዝሕጉስ ሃሌሉያ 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 እግዚአብሔር ተመስገን ተመስገን እግዚአብሔር ሃሌሉያ ሃሌሉያ ምሕረት እግዚአብሔር ኣብ ህይወቱ ብዙሕ ዝኾነ ሃሌሉያ ከመስግን ዝሕዞ ነገር የለን ሃሌሉያ ትብዙሕ ዝኾነሉ ከመስግን ዝሕዞ ነገር የለን ሃሌሉያ እቲ ንድኹም ብርታዕ ዝህብ ሃሌሉያ እቲ ንስኑፍ ሓይሊ ዝኸውን እግዚአብሔር ሃሌሉያ ስም ኣምላኽና ይባረኽ እግዚአብሔር ሕጂ ድማ ብመዝሙሮ ኣብ ቅድሚኡ ክንቀርብ እየ ሃሌሉያ እቲ ዘሎና መስዋዕቲ እቲ ክቡር ንብሎ ሕጂ ኣብ ቅድሚ እግዚአብሔር ክነፍስሶ ኢና ሃሌሉያ
እግዚአብሔር ፍሩይ መን እዩ ንዓኻ ዝመስለካ እግዚአብሔር ፍሩይ ኣብ ሰማይ ኮነ ኣብ ምድሪ ኣብ ጠፈር ኮነ ኣብ ትሕቲ ባሕሪ ኣብ ሰማይ ኮነ ኣብ ምድሪ ኣብ ጠፈር ኮነ ኣብ ትሕቲ ባሕሪ መን እዩ ንዓኻ ዝመስለካ እግዚአብሔር ፍሩይ መን እዩ ንዓኻ ዝመስለካ እግዚአብሔር ፍሩይ ኣብ ሰማይ ኮነ ኣብ ምድሪ ኣብ ጠፈር ኮነ ኣብ ትሕቲ ባሕሪ ኣብ ሰማይ ኮነ ኣብ ምድሪ ኣብ ጠፈር ኮነ ኣብ ትሕቲ ባሕሪ ኣብ ሰማይ ኮነ ኣብ ምድሪ ኣብ ጠፈር ኮነ ኣብ ትሕቲ ባሕሪ መን እዩ ንዓኻ ዝመስለካ እግዚአብሔር ፍሩይ መን እዩ ንዓኻ ዝመስለካ እግዚአብሔር ፍሩይ ኣብ ሰማይ ኮነ ኣብ ምድሪ ኣብ ጠፈር ኮነ ኣብ ትሕቲ ባሕሪ ኣብ ሰማይ ኮነ ኣብ ምድሪ ኣብ ጠፈር ኮነ ኣብ ትሕቲ ባሕሪ ኣብ ሰማይ ኮነ ኣብ ምድሪ ኣብ ጠፈር ኮነ ኣብ ትሕቲ ባሕሪ መን እዩ ንዓኻ ዝመስለካ እግዚአብሔር ፍሩይ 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 ብምስጋና
هاليلويا نسخ عبيها هاليلويا كبر لسمك يكون هاليلويا እግዚአብሔር ዓቢዩ ሃሌሉያ ንሱ በይኑ ስልጡን ምርሖን ሞት ሲኦልን ዝሓዙ ሃሌሉያ ሃሌሉያ ኣብ ዝፋኑ ዘሎ ሃሌሉያ ሓይሉ ሞት ስዒሩ ዝተንስእ ሃሌሉያ እግዚአብሔር ክብሪ ክንቦይና ሃሌሉያ ቃል አምላክ ከንብቤው እቶም 24 ሽማግለታት ኣብ ቅድሚቲ ኣብ ዝፋን ተቐሚጡ ዘሎ ፍግም ኢሎም ወጎይታና ኣምላኽናን ንብዘሎ ንስኻ ፈጢርካዮ ስለ ፍቓድካ እውን ኮይኑ ተፈጢሩ እዩ እሞ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ እናበሉ ነቲ ንዘለዓለም ህያው ኮይኑ ዝነብር እናሰገዱ ኣኽሊላቶም ናብ እቲ ዝፋን ይድርብዩ ኣለዉ ይብል ሃሌሉያ ነቲ ክብርና ዝኾነ ኣምላኽ ሃሌሉያ ኩሉ ክብረትና ገዲፍና ሃሌሉያ ንእግዚአብሔር ክብሪ ክንቦይና ሃሌሉያ እቶም 24 ሽማግለታት ኣብ ቅድሚት ዝፋን እንታይ ገብሩ ክብሪ ይህቡ ነይሮም ሃሌሉያ ቅዱስ እናበሉ ሃሌሉያ ንሕና እውን እግዚአብሔር ክብሪ ክንቦይና ልዕል ክነብሎይና ሃሌሉያ ንስሙ ልዕል ክነብሎይና ሃሌሉያ Negosito
ክብሪ ሃቡ ብእልልታ ናይ ጎይታ ጎይታ እግዚአብሔር ናይ ንግሥቲ ንጉሥ ንበይኑ ናይ ዘላለም ኣፍ ደገታት ንንጉሥ ክብሪ ከፈቱ ናይ ጎይታ ጎይታ እግዚአብሔር ናይ ክብሪ ንጉሥ ንበይኑ ናይ ዘላለም ኣፍ ደገታት ንንጉሥ ክብሪ ከፈቱ እግዚአብሔር
እውን ሓፂር ጸሎት ክንጽልይ ኢና እግዚአብሔር ይመስገን Thank you Jesus بحق ንስኻ ዓብይኻ እግዚአብሔር መዘናን መወዳድርትን የብልካ በአእምሮ ሰብ ኣይትግመትን ልዕሊ ኩሉ ኢኻ እግዚአብሔር ንሕና ባሮትካ እግዚአብሔር ኣምላኽና ዕብየትካ ተረዲዩና بأمرهم زيت بتصحفلي تنا أملاخنا ناخاخنا خبرنا ناخاخنا سجد ناخاخنا ملخ قبل بنا زلو وريتا خن ملس هبات صدقا ترخيبنا لنا تمسكن እግዚአብሔር بهيوت زنبركانا تردانا زلخا እግዚአብሔር تقواسينا تحبحبنا زلخا بخالنتك صيركانا زلخا እግዚአብሔር كل خبرينا خانبكا ويتان سخا عبيخا سخا حياليخا سخا مزنان مودادرتن يبلكان كل تقول أملاخيخا ويتان مسكنكا نخبركا اللونا نملخكا اللونا እግዚአብሔር كتملخ زقباكا أملاخي تودس زقباكا أملاخيخا ويتان فتوكا إنا نفكركا إنا مولو لبنا نفتوكا بكلو نفسنا كلو حيلنا نفتوكا እግዚአብሔር تناخا مفتاو يا باصدكا نمص زغبرنا تناخا مفتاو مفقاريونا باخا مصينا خنملخكا زغبرنا مو እግዚአብሔር نفتوكاينا اباصدكا ترخيبنا زلنا سبحك خمزن فكركا خنገልጸልካይ نمسكنكان كنودسكان مو እግዚአብሔር مسوات مسغانانا كله تقبله لما علتي قويتا بمنفس قدس تراخبنا نحنا خندليكا نسخاخ تركبلنا نحنا خنا مسكنكا نسخاخ دهسسنا قسلنا ختحوي مسبرتنا ختصقن ارعتنا ختصبر منفسنا ختحدث قويتانا نملخنان بملئات اماكلنا ختملالس قدام الله يسوع كريستوس بملئات ما أكلنا تملالس ندلل لنا بايلوك ما أكلنا تملالس يوم الفس قدوس ما أكلنا تملالس ويتا خبري كل خبرنا خايخون ويتا نباركك نملخك صنيحنا لنا ناخذ منا فرخنا فر كنقرب صنيحنا جد ما እግዚአብሔር ካብቲ ዝሃብካና خبري قملاتك عشرنا مبانان مسوات عملخو حيزنا بخان متصالنا እግዚአብሔር كمعز مسواتي كتقبلو ابات صدقا قدسته مقدسكا خاچو بهيابنا ونباه كبلكا كنهب كلنا كل لا يلبنا خنبكا እግዚአብሔር ጎይታ ሰራዊት ትረዳና واملاخنا ندلل لنا ጎይታ ዘማዓልት ዚያ ብሩኽት ማዓልት ግበረልና بقالك خا تزاربنا كل خبر نسمكا شم يسوع امين كبرنا أملاخ يخون ولغاتكم نابيت እግዚአብሔር زمصاكم وعبدحان مصاكم كبر يفتو بمسمر تكتاتلو زلخم ممصاء زيتعامكم كا ابزز زلخم مو ጸጋ እግዚአብሔር مساكم يخون أملاخ نمحصنو كبرنا أملاخ يخون عشرنان موبانان ناتنسانا كنهبينا مو دحريو ناب حدا متنبهتاتات لنا نسو مسفلنا ناب قال እግዚአብሔር አምላክ كنكيدينا مجمريا غزي زمصاكم ቋድሓን መጻኩም ክንብለኩም ካንፈቱ ክብርና አምላክ ይኹን ንመጀመሪያ غزي ዝመጸ አሎ ይዱ ወስየብለለይ ምናልባት محارر يلهو محارن ቋድሓን መጻካ محاري بدحريت አሎ ቋድሓን መጻኻ محاري مجمريا غادي هو كبرنا أملاخ خون من كبر ماري ماري هو فلتا عري ماري نقعد حن مساكي እግዚአብሔር يباركي كبرنا أملاخ خون كاب دالاس كاب دنفر كبرنا قويتا نقعد بيت እግዚአብሔር بسلام مساكي سودانا صبو غيرنا خنرخبكينا كبرنا أملاخ قالوت كان مجمريا غزي زمصه من الله الازار مرعوي مرعون قعد عن متاكا كبرنا املاخ يخون
እግዚአብሔር ይባረክ አምላኽ ምሳና ኣሎ ሽርናን ሞባናን ናጎየና ናመፃና ክንህቤና ምናልባት ዘራኹም ከዓ ክትቡ ከለኹም ክሪአኩም ማለት እዩ ክብርና አምላኽ ሮቤል እዚ መሸፈን እንዲበቃ ደይንሪ እዚ ማስክ ዝበሃል እኮ እንኳዕ ደሓን መፃካ ሮቢ ክብርና አምላኽ ይኹን ስለዚ እናወፃና ሽርናን ሞባናን ክንህቢና እሞ ድሕሪኡ ኣብቲ እግዚአብሔር ዝዛረበና ክንከይድ ኢና ክብርና አምላኽ እግዚአብሔር ይባረክ ነቲ ኣብ ጥቃኹም ዘሎ ኣብ ቤት ኣምላኽ ንዓኻ ብምርኣይ ተሓጒሰ ኣለኹ እስክበልዎ እግዚአብሔር ይመስገን ክብርን ጎይታ ይኹን ሎም መዓልቲ ብናይ ሓበሻ ኣውደ ዓመት ይመስለኒ ትንሳኤ ጎይታናን መድሓኒናን ኢየሱስ ክርስቶስ ዝትንሳኣሉ ዝበዓለሉ ግዜ ካልኣይ ግዜ ኢና ከነብዕል ማለት እዩ ክብርና አምላኽ ይኹን ክርስቶስ ትንሣኤ ሙታን በአብ ኃይል ወስልጣን አጋዞ ለአዳም አሶሮ ለሰይጣን ዘስ ኮነ ፍስሐ ወሰላም ክብርና አምላኽ ይኹን ስለዚህ እግዚአብሔር ተአፍ ደገ ወዱ ኢየሱስ ክርስቶስ ናይ መድሓን አፍ ደገ ዝኸፈተልና ንሞት ዝሰዓሮ ንዲያብሎስ ከዓ ዝቐጥቀጦ እቲ ናይ ዘለዓለም ኣፍ ደገ ናይ መድሓን ከዓ እግዚአብሔር ብወዲ ገይሩ ዝኸፈተልና ግዜ ስለ ዝኾነ ክብርና አምላኽ ይኹን ስለዚ በዚ መዓልቲ እዚ ባህ ክብለና ይግባእ ትንሣኤ ጎይታናን መድሓኒናን ኢየሱስ ክርስቶስ ክንዝክር ኩሉ ግዜ ኢና ክንዝክሮ ዝግባአና ከም ኣመንቲ መዓልታዊ ኣመንቲ ዝኾንናስ ብትንሣኤ ኢየሱስ ክርስቶስ እዩ ኩሉ ግዜ ኢና ክንዝክሮ ዝግባአና ኦኬዥናሊ ከምዚ ድማ እናዘከርና ኣምላኽ ክንባርኾ ስለቲ ዝገበረልና ይግባዩ ክብርና አምላኽ ይኹን ካብ እምሮ ንላዕሊ ዝኾነ በእምሮ ሰብ ክግመት ዘይክእል እግዚአብሔር ገይሩልና ማለት ባዕሉ አምላኽ ሰብ ኮይኑ ስጋ ሰብ ለቢሱ ኣብ ክንዳና መስዋዕቲ ኮይኑ ንሕና ክንሞቶ ንሕና ክንቅፅዖ ዝግባአና ተቐፅዑ ሓጢኣትና ኩሉ ብስጉኡ ፀይሩ ዋጋ ሓጢኣትና ከፊሉ ኣብ መቓብር ኣትዩ ድሕሪኡ ከዓ ድሕሪ 3 መዓልቲ ከዓ ጻድቕ ስለ ዝኾነ እቲ መስዋዕቱ ኣቦ ተቐቢልዎ ካብ ሞታት ከም ዘተንስኦ ኣብ የማን ግርማ ከዓ ኣብ ኣምላኽ ኣብ ላዕሊ ኣብ ሰማይ ከም ተቐመጠ ብኽብሪ ከዓ ከም ዝመፅእ ወስደና ከም ዝመፅእ እቲ መሰረት እምነትና ንሱ እዩ ትንሣኤ እንተዘይህሉ ካብ ኩሉ ሰብ እንደደንግጥ ሰባት ምኾንና ነርና ዕድገት ሓጢኣት ከም ዝረኸብና ንፈልጥ ብምንታይ እዩ እንተኢልና ኢየሱስ ክርስቶስ ስለ ዝተንስአ እዩ ሓጢኣተይ ተሓዲግለይ እዩ ክብል ከለኹ መረጋገፂ ናይ ኢየሱስ ክርስቶስ ትንሣኤ ከፊሉት ዋጋስ ተዓዊቱ ሓጢኣት ክሓድግ ከም ዝኽእል መረጋገፂ ካብ ኣምላኽ ስለ ዝተዋሃበ በተልካ ተሓዲጉልካ እዩ ምስ በለተ ቃል ኣምላኽ ብትንሣኤ ኢየሱስ ክርስቶስ እዩ ሓጢኣትና ኩሉ ከም ዘይነበረ ዝኸውን ማለት እዩ ተስፋ ዘለና ሰባት ንኸውን መወዳእታና ሞት ኣይኮነን መወዳእታና ትንሣኤ መወዳእታና ናይ ዘላለም ህይወት እዩ እሞ ስለዚ በዚ ጎይታ ምትንስኡ ሲ ባህ ክብለናን ክንሕጎስን ይግባእ ነቲ ጥቃኹም ዘሎ መወዳእታ ኢዶ ክነግረካ በልዎ መወዳእታ ኢዶ ክነግረካ ሞት ኣይኮነን ትንሣኤ እዩ ሞት ኣይኮነን ትንሣኤ እዩ ጸልማት ኣይኮነን ብርሃን እዩ ክብርና አምላኽ ይኹን ስለዚ ደቂ ትንሣኤ ኢና ደቂ ሓድሽ ኪዳን ደቂ ትንሣኤ ኢና ክብርና አምላኽ ይኹን ደቂ ብርሃን ኢና ደቂ ጸልማት ኣይኮነን
دقموت أيكوننا موتنا أنا أفرحناني مسجاجري إيو نبتي كبري نخدرلو إيو بيوت كلنا قويتا تمسيخا كي موتنا ترنتا يخوينا ترانسفورم خوينا تلويتنا زلالم مسكويتا النبرينا إذا تسفازي علونا كبرنا أملاخ يخون حدا متن بحتا لني بقدامي كالندر نايز عامت زلنا إيفنتس انتاي كم زخان انتاي كم زهلونا زرزر يبنا لنا أبت كالندر بمرأي زي وصلتكم تلقم حتتنا نبكم ولا تكست كنقبر لكم إيميل كنقبر لكم لو مقاليليو وين زرلو حتتنا يخم تي زلنا بروجرامات كلكم هنا حنتم اللوات غيرنا زلنا أبزي ماي ورح ماي فلي زبالة نايسب حدا راقلقلوت سلا زلو اتزلو عقلقلوت انتاي كم زخانة كحبروكم كاب ماي 15 زجمر بمسماريو اتي زكايت بزوم سلا زخانة نفس وكفنا خل آخرنايو مفلات رأس من النت زبل أمي 15 خوهابيو بوليزم دنا سب حدار زعبا غالكيدان أمي 10 شوعته دحريو أمي 20 حدارنا انتاي مسل زبل أمي 20 كلتن كا حلافنت سب حدار أمي 24 معرنتن فللياتن 70 سبيتن مي 20 شمونتن أما حدرا جنزب نبرت زملكت أمي 20 تشعتن دما إهين مهين 70 سبيتن communication بزملكت تمرت قربيو أمي 30 حدن كند دليت 70 تاي كم زخنة كند دليت 70 خان تاي كم زخنة نقريب أبجون 4 أبيت منفساوي هيوتن أملخو بيتسبن وهابيو أبجون حمشتغا كرانن أفتتحون conflict resolution مالتي لذي بزت مرتزق وهابيو حجن تاي كوينو أبجون 5 نقلقلتي مدب علنا إلنا نيرنا جون 5 جن زت مرتنا يسب حدار كايت سلزخونه نبتات قتصل دلا سمون فلت 10 تخلته جون جيرنا يولنا تنايا قلقلتي أخيبا شعون انت لنا ناي ندخاتات نحجزلو جزء عجزنا نوفي له أبعمت حدا جزء جراج سيل نجبر ماكينة نحسب مجبنا الدالو نيرنا أبزق وانزجن كم وهنجبراين خلينا كم تاز حلفة جبرنا ياز حلفة جون نامس أنا هي باتنا خن هبينا توم ناي رديت كفلي أبزق خوينام كتب بيناهم عرب ملو معلتي قدام ملو معلتي يكخون سلازي تعملق قبل بنا خنهب ذهبنا مسينا بفتاو كنهب حدا رايبل شعو معلتي كنمت كلنا اتو ما قلقلت زخونا ايامنا بو غيرنا نهب دغنا خا اقلقلوتنا فلي اقلقلوت كهلونا يمالتي بتساعتي لذي اب كالندركم ازو يا بهري باركم كاله ناي دقنا كاب دق 13 عدمه نلعل زلو قلعو بزعبا مدحان تمرت مدحانن بابتيزم بزعبا تمقتن تمرت خجمر يوم أمي 20 حدن يزجمر سلازي ندقنا كندالوم زجمرلو كاب ساعات 6 PM جميرو أبزي ندقنا خوهابيو لازي كاب 13 عدمه نلعل زلوكم دقكم زعبا قويتاهم مهارو زعبا مدحان كفلتو زعبات مقدم ما خفلتو دحريو ناي تمقد سرعاتون انا كايدينا مالتيو اب جولاي كبرنا املاخ يخون ناي موداتا متنباهتا زعبا اقلقلوت مازر سماي تلفزيونن راديون صبوغي كايدالو اتي هياباتنا اما هابغن قرب زحليل الناس لزلنا عيدت سبات رايم كساحجي يبوم زلو سلازي كلاتنا اودما عقمنا كمزفقدو እግዚአብሔር አብልብና ዘንበረልና ከንህብን ቀሊና ደጋጊምና ሃቡ ይናንብል ቤተክርስቲያን ምስያ ትገብር ሃቡያ ትብል ናን ፕሮፊት ኦርጋናይዜሽን ኢና ካለ ሪሶርስ የብልናን እቲ ዝመጸና ካብ ህዝብና እዩ ካብቶም ቅዱሳን እዩ እቲ ገንዘብ ዝዋጻ ስለዚ ማዘር ሰማይ ቴሌቪዥን ድኻታት
استفلا عينت نحتكم كلنا قرايبلكم احنا خاي تسكفنا نحت تدسنا بلنا ابزحنا لهم الناس ينسقا اسخاتكم اتبابعنا بمهابيكم تتبابعنا ማለት ስለዚህ ከምቲ እግዚአብሔር ኣብ ልብኹም ዘንበረልኩም ነዚ ናይ ኣገልግሎት ወንጌል ድማ ኢደይ ኢድካ ክትብሉ ሓደራ ይብል እግዚአብሔር ይባርኽኩም ኣብ ግዜ ደርቅ እውን ዝባርኽ ኣምላኽ ይዘለና እዚ ዘመን እዚ ኣዝዩ ሰብ ዝተሳቀየሉ ዝሰዓነሉ እዩ ንዓለም ቁልሕ ኢልና ክንርኢ ከለና ጭኑቓት ስኡናት ብፍላይ ኣብ ኣፍሪካ ዝበዝሕሉ ጥሜት ከዓ ዝተዓዛዘረሉ ድኻታት ዝሳቀየሉ ግዜ እዩ ኣብዚ ዓዲ ዘለና ከዓ ዘገርም እዩ ሕልቕልቕ ዝበልናሉ ግዜ ይኮይን ዘሎ ኣምላኽ ኣመስግኖ ብዙሓት ሰባት ይሁን ፀባ በዚሕና እሞ ንዓባ ውሰደልና ፀባ ዝደሊ እንተሎ ገለ ብንሊ ሞሻወር ክንወስድ ኢና ሎምስ ብፀባ ኢለ በዚሑ በቃ እግዚአብሔር ሲያ በሽ ድብል ዓሲብ ማዓት በቃ ፀጊብና ክብርና ኣምላኽ ይኹን ሰአኑሎ እሞ እግዚአብሔር ግን ንዓና ፀጊብና ንምንታይ ግን ከምኡ ገይሩ እንተበልና ርእስና ክንሓትት ኣለና እሞ ካብ ዘለና መቂልና ከዓ ንድኻታት መሃብ እግዚአብሔር ዝሃበንስ ንድኻታት ምእንቲ ክህብ እዩ ኢልና ክንሓስብ ድኻታት ክንዝክር ኣብ ከባቢና ዘለዉ ኣብ ርሑቕ ዘለዉ ዘኪርና ኣብቲ ዘለና ከነማቐል ድማ ግባና እግዚአብሔር ይመስገን ስለዚ ንዓና ዝባረኸናስ ንኻልኦት በረኸት ምእንቲ ክንከውን ነቲ ናይ ወንጌል ዕዮ ይኹን ምርዳእ ድኻታት ይኹን ድልዋት ክንከውን ይግባአና እዩ ክብርን እግዚአብሔር ይኹን ካብ ዘለና ሓፍ ክንብል ኢና ቃል እግዚአብሔር ኣምላኽ ተሪፉ ዘሎ ግዜ ቃል ኣምላኽ ክንሰምዕ ኢና መጽሓፍ ቅዱስና ንላዕሊ ከነብል ኢና እንቲ ኩሉ ግዜ ንብሎ መጽሓፍ ቅዱስ ብዙሕ ፈተና ዝሓልፍ ስለ ዝኾነ ብዙሓት ነዚ መጽሓፍ ቅዱስ ቃል ኣምላኽ ኣይኮነን ዝብልዎ ኣለዉ ገሊኦም ሎም መጽሓፍ ቅዱስ ክንፅሕፍ ኢና እውን ዝብሉ ኣለዉ ብዙሕ ነገር እዩ ዝስማዕ ዘይከውን ነገር እዩ ማለት እዩ 2000 ዓመት ዘይተለወጠ ስለ ዝኾነ ብሕጂ እውን ኣይልወፅን እዩ ንሕና ድማ ሰይጣን እናሰምዐ ፀላይ እናሰምዐ መምሃራን ሓሶት እናሰምዑ ክንእውጅ ኢና ዓዊልና ኢና ንእውጅ ኣምላኽና ኣይልወፅን እዩ ንብል ቃሉ ከዓ ኣይልወፅን እዩ ንብል ሰማይን ምድርን ክጥቕለል እዩ እግዚአብሔር ንዘላለም ይነብር እዩ ቃሉ ከዓ ንዘላለም ዝነብር እምበር ዘይልወጥ ቃል እዩ ዘለዎ ክብርና ኣምላኽ ይኹን መጽሓፍ ቅዱስ ቃል ኣምላኽ ከም ዝኾነ መንፈስ ኣምላኽ ዝነፈሶ ጽሑፋት ከም ዝኾነ ብምሉእ ልብና ከም እንኣምን ኢና ክንእውጅ ክብርና ኣምላኽ ለዛ ኣውዳውና ዓዋቢል ሓፋቢልና ድምፅና ዓዋቢልና እዚ መጽሓፍ ቅዱስ እዚ ናተዩ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ ኣሜን ኣብ ኢሳይያስ ምዕራፍ 4 ኮፍ ከይበልና ከለና ከነብብ እሞ ኢሳይያስ ምዕራፍ 4 ካብ ጥቕሲ 12 ስጋዕ ጥቕሲ 18 ዘሎ ከንብበ ንማያት ብኢዱ ዓሚኹ ዝሰፈረ ንሰማያት ከዓ ብጻብዑ ዝሰደረ መን እዩ ንሓመድ ምድሪ ኣብ ሚዛን ዝኣከበ ነኽራን ብሚዛን ንኾረቢት ድማ ብነጥሪ ዝመዘነኸ መን እዩ ንመንፈስ እግዚአብሔር ዝመርመረ ወይስ መኻሪኡ ኮይኑ ዝመሃሮኸ መን እዩ ምስ መን ተማኸረ ኣእምሮ ዝሃቦ እቲ ቁኑዕ መገዲ ከዓ ዝመሃሮ ፍልጠት ዘፍለጦ መገዲ ምስትውዓል ድማ ዝረኣዮኸ መን እዩ እነሆ ኣህዛብ ከም ሓንቲ ነጥቢ ኣብ ዕትሮ ከም ሓንቲ በሰር ኣብ ሚዛን ይቁፀሩ እነሆ ንደሴታት ከም ተጎጓ የልዕል ሊባኖስ ንምንዳድ ኣይኣክልን እንስሳኡ እውን ንመስዋዕቲ ምሕራር ኣይኣክልን ኩሎም ኣህዛብ ኣብ ቅድሚኡ ከም ሓደ ግዛዕ ኣይረኣዩን ሓንቲ ከም ዘየልቦ ከም ከንቱነት ገይሩ ይቆፅሮም እምበኣርሲ ንኣምላኽ ምስ መን ተመሳሰልዎ ምሰየናይ መልክዕ ከተመዓራርይዎ ኢኹም
يبل كلها حتير صلوت كنصلينا سماي زبانكا مدرخا مرقص اقرخا زقبركا እግዚአብሔር كل خبري ناخان بكالونا جدما قويتا كلهم دقخي كاب እግዚአብሔር زتماهرو خونيوم سلام دقخا عبك خون يولكا كم تزاربكا እግዚአብሔር لمهارنا እግዚአብሔር تزاربنا نوشتنا بقالكا اسمعيو لومي زتقمنا قال نهيوت زخوننا قال هابنا امنتنا زصنع قال هابنا زحدسنا قال هابنا ابخا زطبقنا قال هابنا ابخا خنصقع زغبرنا قال هابنا زقدسنا قال سددلنا እግዚአብሔር አምላኽና አብቃልካ ተጻሒፍሎ በብርሃንካ ብርሃን ንርኢለና ተባሂልሎሞ በብርሃን ቃልካ እቲ ብርሃን ዝኾነ ወድኻ ኢየሱስ ክርስቶስ ክንሪኦ ወእግዚአብሔር ምግላሃትን ምግላጽን አማእከልና ክኸውን ወእግዚአብሔር ፊት ንፊት ንኽብርኻ ክንሪኦ ፊት ንፊት ንወድኻን ኢየሱስ ክርስቶስ ክንሪኦ በዝመዓልቲ ዝኾነልና ነፍስና ድሒና ክትተርፍ ተለዊጥና ክንወፅእ ጎይታ ምግላጽ ቃልካ እግዚአብሔር አልኹን ብሎ ዘይንኽእል ኮይኑ ኣብ ልብና ክፈስስ ብስም ኢየሱስ ክርስቶስ ጽለለኹ ጎይታ ክብሪ ናኻ ንኣምን ናባኻን ጽጋዕ ናባኻን ድገፍ ተዛረበና ጎይታ ሰባት ክዛረቡና ይትሕደግ ስጋ ክዛረበና ይትሕደግ ቅዱስ መንፈስ ካዳ ይዛረበና ዘስተምህረና ጽቡቕ መንፈስ አማከልና ይምጻእ ውሽጥና ዝዛረብ ጽቡቕ መንፈስ ማከልና ይሕለፍ እሱ ስኻ ዝተዛረብካዮ ሰብ ናኻ ዝሰምዐ ሰብ ከምቲ ዝነበሮ ክኸውን ኣይክእልን ይልወጥ እሞ ንስኻ ዳ ተዛረበና እግዚአብሔር ቃልካ ይምጻልና እግዚአብሔር አምላኽና ተዛረበና كل خبرنا خان بكا مسانا سلا زلخا تمسكن منفس قدوس يسوع كريستوس اما كلنا ختخبرون دللنا كل خبرنا عخا سلا سمع كنا تمسكن بشم يسوع امين لا نابزل لنا يوقفكن بلينا እግዚአብሔር ይመስገን ትማሊ ቀዳም አምናይ ደቅ ተባዕትዮ አገልግሎት ዝነበረና ናይ ትምህርት ጊዜ ጽቡቅ ጊዜ ነርና ብዛዕባ ህላውነት አምላኽ ክብር እግዚአብሔር ኢና ተዘራሪብና አጋጣሚ ኻሎም ማዓልቲን ዘራረበሉኻ እሱ ኾውኒ ሎምን ጎውን መዝሙራትና ዕብየት እግዚአብሔር ዘዘምቱ መዝሙር ይነሩ ሎሚ እግዚአብሔር ይደልየና ለዕብየቱ ክንፈልጦ እግዚአብሔር በኽብሩ ክንፈልጦ ይደሊ አሎ ክንማሃሮ እግዚአብሔር ኣብ ልበይ ዝሃበኒ ነዝቕነዚ ብዛዕባ ባህሪ አምላኽ እዩ እቶም attributes of God ዝበሃሉ ባህርያት አምላኽ በብሓደ እናረቆሕና እናዘርዘርና እግዚአብሔር መን ምዃኑ ክንዘራረብ ኢና ንሎም መእተው ዝኾነና ግን ብዛዕባ ዕብየት አምላኽ ኢና ክንዛረብ እግዚአብሔር ዓብይ አምላኽ እዩ እግዚአብሔር መዘና ዘይብሉ አምላኽ እዩ እግዚአብሔር አምላኽ ብዕብየቱ ዘይተመርማሪ አምላኽ በአእምሮን ምስትውዓል ደቅ ሰባትን ክብጽሕ ዘይክእል አምላኽ ከም ዝኾነ ኩላህና ንፈልጥ ኢና አምላኽ ብቁመና መልክዑ እዚ ይመስል ኢልና አቑርና ክንፈልጦ ፈጺምና ኣይንኽእልን ኢና ንሱ ደረት አልቦ እዩ በአንጻሩ ኸዓ ንሕና ደቂ ሰባት ብኩሉ ሸነኽ ድሩታት ኢና ንሱ ፈጣሪናን ደኳኒናን እዩ ንሕና ድማ ስራሓት ኣእዳውን ፍጡራቱን ኢና ስለዚ ነቲ መስተንክርን ድንቅን ገይሩ ዝሰርሓናን ዝፈጠረናን አምላኽ ከምዚ ይመስል ኢልና ኣዳዕዲዕና ክንዛረበሉ ኣይንኽእልን ኢና እቲ ዘገርም ግና እግዚአብሔር አምላኽና ንሕና ፍጡራቱ ደቂ ኣዳም ክንፈልጦ ኸኣዩ ዝደልየናን ዝጽዋዓናን አምላኽ ፍለጡኒ ይዝብል አምላኽ ብዕብየቱ ኣይፍለጥን ኣይብጻሕን ክንግምቶ ኣይንኽእልን ግን እግዚአብሔር ምንቲ ክትፈልጡን የጸዊዐኩም ኣይብለን ክንፈልጦ ኸኣ ይደልየና እቲ ዘይፍለጥ አምላኽ እቲ ዘይብጻሕ አምላኽ በቶም ዝፈጠሮም ደቂ ኣዳም ክፍለጥ ደልዩ እግዚአብሔር ክፍለጥ ደልዩ ቃል አምላኽ ይነግረና እዩ ኣብ ሆሴዕ 6 ምዕራፍ ጥቕስ 3 ከምዚ ይብለና ንእግዚአብሔር ንፍለጦ ክንፈልጦ ድማ ንስዓቦ ሙፁ ከም ወጋሕታ ርግጽ እዩ
ንሱ ከም ዝናም ከምቲ ንምድሪ ዘጥልል ዝናም ጽብሖት ናባና ክመጽእ እዩ ይብለና እግዚአብሔር ክፍለጥ ዝደሊ አምላኽ እዩ ስለዚ ከም ዝነቢ ሆሴዕ ዝብሎ ዘሎ ከምቲ ወጋሕታ ምምጽኡ ዘየጠራጥር ወጋሕታ ምምጽኡ አየጠራጥርን እዩ ለይቲ ይሓልፍ እሞ ንጽብሒቱ ፀሓይ ትበርቕ ወጋሕታ ይኸውን ለይቲ ክንድንቅስ ከለና ጽባሕ ትመጽእ ዶ ትኸውን ኢልና ሳይንጠራጠርን ኢና ርግጽ ወጋሕታ ክትመጽያ ኢልና ሳብቲ ልብና እምነት ኣለና ወጋሕታ ትመጽያ ፀሓይ ትበርቕ ያ ኩሉ ግዜ ለይቲ ይከውንን እዩ ኩሉ ግዜ ጸልማት አይከውንን እዩ ጸልማት ደረት ገይሩሉ እዩ ድሕሪ ጸልማት ካ ወጋሕታ ይመጽእ ስለዚ ሆሴዕ ርግጽ እዩ ምምጽኡ ናይ እግዚአብሔር ሲ ከምቲ ወጋሕታ ከም ዝመጽእ ርግጽ ዝኾነ እግዚአብሔር ካ ከምኡ ይመጽእ እዩ ይብል ክዛረብ ከሎ ከምቲ ወጋሕታ ከም ዝመጽእ ዘየጠራጥር ርግጽ ዝኾነ እግዚአብሔር ድማ ነቶም ክፈልጥዎ ዝደልዩ ሰርች ዝገብሩ ዝደልይዎ ብርግጽ ርእሱ ከም ዝገልጸሎምን ከም ዝናም ከምቲ ንምድሪ ዘጥልል ዝናም ጽብሖት ኮይኑ ኣብ ህይወቶም ከም ዝመጽእ እዩ ሆሴዕ ኣብዚ ዝምስክር ዘሎ እግዚአብሔር ንዝደልይዎ ይርከበሎም እዩ ዝብል كم زنام صبحت يمتص مو نفسهم يطلل كم زنام صبحت يمتص مو هيوتهم يبصحوا يلوطوا رقص يممصو ስለዚህ እግዚአብሔር ንፍለጦ ክንፈልጦ ካንስ ዓቦ ብልኮል ርግጽ ይንሱ ምምጹ ክፍለጥ ዝካለ አምላኽ እዩ ነቶም ዝደልይዎ ዝግለጸሎም አምላኽ እዩ ርእሱ ዝሐበ አምላኽ አይኮነን ርእሱ ዝገልጽ አምላኽ እዩ ይዝብል ዘሎ ፓራዶክስ ተኾነ አዘራርባ ይዛር እግዚአብሔር አይብጻሕን እዩ እግዚአብሔር አይግመትን እዩ እግዚአብሔር ክፍለጥ አይክልን እዩ እናበልስ እግዚአብሔር ካይፍለጥ እዩ ይብል እግዚአብሔር ርእሱ ይገልጽ እዩ ነቶም ዝደልዮም ይግለጸሎም እዩ ነቶም ዝደልይዎ ይርከበሎም እዩ እግዚአብሔር ይብለና ስለዚህ እግዚአብሔር እትልዑል አምላኽ ዝፍለጥ አምላኽ እዩ አምላኽ በኸመይ ዝፍለጥ ኢልና እንተሓተትና አምላኽ ከምታ ቀዲምና ዝበልናዮ ብቁመና መልክዑ አይፍለጥን በባህሪያቱ ግና አጸቢቁ ዝፍለጥ አምላኽ እዩ በባህሪያቱ ግና እግዚአብሔር አጸቢቁ ይፍለጥ ማለት ንሕና ደቂ ሰባት ባህሪያት አምላኽ ሓደ በሓደ እንዳረቆሕና እግዚአብሔር ከምዚዩ ክንብል ንኽእል ኢና ንአምላኽ ግና ከም ትኾይንዎ ዘሎ ብምልአት ክብሩን ብቁመና መልክዑን በተዘይንገር ዕብየቱን አቁይርና ክንፈልጦ አይከኣለናን እዩ ሶፎር ናዕማዊ ዝበሃል ካብቶም መሓዙት ኢዮብ ክዛረብ ከሎኒ ኢዮብ ክዛረቦ ከሎ ኢዮብ ብዛዕባ ልደቱ እናተራገመ ዝበጽሖ ነገር እናጉረምረመ እግዚአብሔር እንታይ ገይረየ እናበለ ከጉረምረም ከሎ ሶፎር ናዕማዊ كمعدون إيوب زبالو قال انت استوعيلنا له ازي زبل كم زي بلا معرف عسرت حدا تغز شوعته نمعمق أملاخ دوخ تقرو نملأت تخلو زخيل سي كتقرو تخيليها إيوب كاب سماي العليبل انتاي كتقبريها كاب سيول يعمق انتاي كتفلتيها سفرو خام مدرين وح كاب بحرون يسفح يو كما يقير كاخ تفلتويها إيوب السمايات يو السمايات أبيو እግዚአብሔር أبيو نسمايات يحلفو نمعمو مدري يحلفو نسفح مدري نسفحين تخد كاك እግዚአብሔር يحلفو أي تروخبوني خا እግዚአብሔር أي تقروني خانت كل زقل أملاك وتقرو ساي تخلني خا بين بوينت تقبرو إزيو أملاك الكاخ تزارب أي تخلني خا እግዚአብሔር درت سجر كم زخونه يو صفور نعماوي نيوب كبرهالو زفتنه إليهو تخال أي محزو كابتم أربعته تجزيابير زي وقصو إليهو دما بوغونو بزعب عبيت أملاخ كمسكر كلوني إيوب زبالو إيوب إنه أملاخ عبيو أين فلتونينا وترى عمتاتو خاء أي مرمرنيو إيوه أين فلتونينا جزيابير عبيو وداتها زي بلو عبيتيو زلوا وسيخو دما إليهو أب معرف 30 شوعتن 30 شدشتن يخري أب 30 شوعتن تقص 20 سلستن كا
نتخل زخيل كنرخبوين خيلنينا نسو بحيلي بفردي بفتحي عبي حدا كواي تشكونن ودات هاي بلون እግዚአብሔር አይ ግመትኒው አበ እምሮሰብ አምጻብልና خلقتو አይን ፊት አይገብርኒው እግዚአብሔር አቢ እግዚአብሔር عبيخا انت زمرنا عبيتو اي بتصحني ثم الافات قدوسان اشح غزي اشح ملائختي قصر زي بلوم ابت خبابيو خوينوم እግዚአብሔር ቅዱስ ይخايلوم دفء ብሎ ትስቅ ብሎ ቆለው አቃለ ቅዱስ ካለ ቅዱስና ይሪው ቅዱስ እሶሙን አይፈልጥዎን በባህሪዮም እግዚአብሔር ዝፈልጦ በመላእክት እግዚአብሔር ዕቤቱ መላእክት እኮ አይፈልጥዎን እዮም እቶም ሰግዱሉ 24 ዝጽምትዎ እኮ ኩሉ ግዜ ካብ ዘመን መጪ ዘመን ክሐልፍ ከሎስ ቅዱስ ብሎ ቅዱስኑ ይዛረቡ ይሪዎ ቅዱስ ይብሉ እንደገና ቅዱስ ይብሉ 24 ሰዓት ቅዱስ ይብሉ ተቆጪሩ ዘይውዳእ ቅድስና ዘላለማው ዝኾነ ቅድስና ይሪሞ ግምትዎ ዘይክእሉ ስለዝኾነስ زمنهم كله قدوس يخا እግዚአብሔር ቅዱስ ይኻ حدش يمص قدس النويريو كسا حجي عمتات حليفوس ناي እግዚአብሔር ቅድስና ቆጽሮም መልአክቲ ክበጽሕዎ አይከአሉን እግዚአብሔር ዓቢዩ እግዚአብሔር ዓቢዩ አምላኸይ ዓቢዩ አምላኽኩም ዓቢዩ ልዕሊ ሰማያትዩ እግዚአብሔር ልዕሊ ሃዋህዩ ኣብ ርሑቕ ላዕሊ እንተኸድና እግዚአብሔር ኣይብፅሕን እዩ ብስፍሒ ኣይብፅሕን ብውርዳ ኣይብፅሕን መዐቀን የብሉን እግዚአብሔር ሓደ ግዜ ሙሴ እቲ ባሪ ኣምላኽን እግዚአብሔር ብምልኣት ክብሩ ክፈልጦን ክሪኦን ተሃንጢዩ نأملاخ جزكار إني كبرخار إني إلو بمحسان لمينو حتيتو تايز مسل زكزيابير تايز مسل كزارب النسمع له حنسا بدمناريو حنسا بحوريو انتاي مسل أملاخي كمايو ملأت كبرو ملقعو كريدلي جابير جزكار إني أريني جزكار كبرخار إني كريه كادل لله እታኸም ኣዝበለላ ሰዓት ማዓስከም ዝኾነት እንተሪእና ኣብ 33 ዘጻት ካብዚ ቦታ እዚ ክትጓዓዙ ተንስኡ ምስ በሎም አንታ እግዚአብሔር ንስኻም ሳና ዘይትወጽእ እንተኾንካስ ምሳና ዘይትኸውን ህላውነትካ ምሳና ሰትል ዘይገብር እንተኾይኑ ካብዛ ይንወጽእን ኢና ኣይተወጻና ክብርናስ ንስኻ ምህላውና ዘይኮነን ካብ ካልኦት ኣሕዛብ ንፍለየሉስ ንስኻ ምሳና ምህላውካ ዘይኮነን ካብዚ ተወጻና እግዚአብሔር ዝበሎ ገጸይ ቀቅድሚኻ ኸይድ ወስደካ ይኽመርሐካ ምሰኻ ኸውን ይኽዕርፈካ ኢልዎ ድሓር ሙሴ ኢሚዲየትሊ ዝሓሰቶ ሞገስ ረኺብካ ኢኻ ምስ በሎ እግዚአብሔር ድማ ንበሎ እግዚአብሔር ንሙሴ ምስ በሎ ሙሴኻ እግዚአብሔር ድማ ንሙሴ ኣብ ዓይነይ ጸጋ ረኺብካ ብስምካ ኸ ፈሊጠካ እሞ እዚ ዝበልካዮ ክገብሮ ነገር ክገብሮ ይኽመርሐካ دحر موسى تقص 18 نستو دمان بار بجاخ خبرخار اني I want to see you كري اكادلي እግዚአብሔር كري اكادلي دليل له قالوا امال ختلوهم درايو يريوهم يوم حاولت سريحهم قلقيرهم يريوهم انا كري اكادل له كري اكانا في قلق تزارب النسمعك مستفر عليه ما قدري اكال له دمنار له حور له ابلاو نتكات يله كري اكادل له ريكا دليل له እግዚአብሔር ዓቢይ ንስኻ ኩሉ ለውሃተ ያብ ቅድሚኻ ከሐልፈ ስም እግዚአብሔር ድማ ኣብ ቅድሚኻ ከውጀ እግዚአብሔር ውጀ ስመይ ነቲ ምጉሶ ዝደለኹ ምጉሶ ነቲ ምሕሮ ዝደለኹ ድማ ምሕሮ እግዚአብሔር በባህሪ ዝፍለጥ እግዚአብሔር በባህሪ ዝፍለጥ እግዚአብሔር ማእከልና ከምዘሎ አሎ ክንብል ከለና በምንታይና እንፈልጥ መስለኩም በባህሪው እንፈልጦ ግብሩ ክገብር ከሎ ኻልፍ ንሪዮ ግብሩ ክገብር ከሎ በርናባስ ካብ ኢየሩሳሌም ናብ አንጾኪያ ምስ መጸስ ጸጋ አምላኽ ሪዩ ተሐጎሰ ይብለና ጸጋ አምላኽ ሪዩ ይብለና ጸጋ አምላኽ ረድ አይረድ
ጸጋ አምላኽ አይረአን እዩ ብምንታይ ግን ይረአ ብግብሩ ሰብ ከድሕን ከሎ ሰብ ክፍወስ ከሎ ዓይኑ ዝዓወረ ክኽፈት ከሎ ተሰብረ ክጽገን ከሎ ዝሞተ ክትንስእ ከሎ ኃጢአተኛ ክመሓር ከሎ ብግብሩ እግዚአብሔር ይረአ كحلف إلو እግዚአብሔር كحلف كله سمي كوجه እግዚአብሔር يهوى اتهلوي أملاخ يهوى تزلخو نابلكو بالله ونتي كحلف ما كلك حلف كله محرز دلخو محره كمقصص دلخو مقصه كفوسس دلخو كفوسه قطعي دلخو قطعي كمحرز دلخو محره دلاي كقبري حلف كله قبره قبر لني እግዚአብሔር بقبر يره بسرح يره بسرحو كره ما قالك حلف كله خيلو بمنتاي كره بقبره كره دحر سبري اني كنا بملئات كبري كثري ان كنا يتخني سبري اني بهوت اينبرنيو امو قصي كثري ايتخلن اخا مخخ يخاطب እግዚአብሔር ክብሩ ንሕና ይኮነን መላእክት እኳ ክብሩ በመላእክት ግልጽ እንተ ቢልወስ ምخخ የምኩሉ ዘለው የምኩኑ ዕቤት ክብሩ መዘና ይብሉን ዕቤቱ እግዚአብሔር ፈጣሪኹም ፍለጡ ፈጣሪና ንፍለጥ ማዕለያ ዘይብሉ ኃይሊ ማዕለያ ዘይብሉ ክብሪ አእምሮ ሰብ ዘይግመት ዕቤት ዘለዎ አምላኽ ኢና ነምልኽ نعين السيا أملاخي ندعو لزغاتكم أملاخكم نسن تغينو أملاخكم نسن تغينو آمين بلو هاللويا السيا أملاخي تعب أملاخ سماين مدرن زغبري أملاخ أبراهام أملاخ إساك أملاخ يعقوب أملاخ أبو غويتانا يسوس كريستوس أبو خبري كبر زبالة كله خاب زمنشو أبو خبري سيا أملاخي بيوتري النزنبر يلن دحري عسران حدا እግዚአብሔር ድማ انه ابز تقاي بوتا الله ابتخو حد ما دوك تبليخا كخون دمايو كبري كحلف كله اب صدات كوح غبركا انا خسع حلفك بيدي يخولك ايدي دما العلم مو بدحري تريني قصي كنا ايرئني وبله زغرم نغري እግዚአብሔር ድሕሪት የብሉ እግዚአብሔር ቅድሚት የብሉ እግዚአብሔር የማን የብሉ እግዚአብሔር ጸጋም የብሉ ንዓና ክርዳአና ተዘርበ ቋንቋ ጥራዩ እቲ ብድሕረይ ክትርእኒ ኻብል ከሎስ መልአተይ ኣይትርእኒ ኻ ግለምስ ክትርእኻ revelation ናተይ ቁርብ ግለምስ ከምዚ ሓደ ግዜ እግዚአብሔር ምጽእ ብላ ማእከልና ሞ ክብሩ ግልጽ ዝብል እግዚአብሔር ከምቲ ንሱ ዝፈተወ ገይሩ manifestation of his glory اتنات خبري قلدص اماكلنا يسمعنا بتوشطنا يفلطنا እግዚአብሔር كل ጊዜ ህሉ خلص እንታይ ንብል ሓደ ጊዜ እግዚአብሔር ሕጂ አብዚ አሎ በመንፈስና ንድስሶ በውሽጥና ይፍለጠና አሎ አብዚ እግዚአብሔር ኮሚዩን ሙሴ ኮይኑዎ ሪኒ ቢህወት ነበር የለን እግዚአብሔር ዓቢ لهنا بحنس እግዚአብሔር ዓቢ ንበርሎ እግዚአብሔር ዓቢው እንደገና እግዚአብሔር ዓቢው ክብርና አምላኽ ይኹን መዝሙር ዳዊት 145 ጥቅስ 3 እግዚአብሔር ዓቢሞ ምስጋና ይግብኦ ዕቤቱ ዘይተመርማሪ እግዚአብሔር መርሚርና ዕቤቱ ክንበጽሖ ኣይንኽእልን ኢና አብሮሜ خزارب كله ጳውሎስ مستزاربه بزعባ مدحان دق اسرائيل ውድቀቶምን ምትንሰኦምን ምስጢር مستزارب እግዚአብሔር ተዛረበሉ ምስጢር مستزارب ክገልጾ ጭንቅ ኢልዎ ጭንቅ ምስበሎ አብሮሜ ምዕራፍ 11 ጥቅስ 33 ስበጽሐ ወዳጄ ማዓሞ ሀብተ አምላኽ ጥበቡን ፍልጠቱን ክንደይ ዘይምርመር ኮታዩ ፍርዱ ክንደይ በአሰር ዘይብጻሕ መገዱ حساب እግዚአብሔር ዝፈልጥ ከመንዩ ወይስ መንዩ ዘማኸሮ من كي يقدم جلز هابو مو زفديو كله خابويو بونون يو مو نون زل عالم كبري يخون speechless كم زخونه
ጳውሎስ ዝዛረቦም ወዳጄ معمو ክብር አምላኽ ወዳጄ ክዛረብ ወዲው መዛረብ ሲኑ ቃላት ሲኑ ናይ እግዚአብሔር ጥበብ ንምግላጽ ቃላት ሲኑ ናይ እግዚአብሔር ዕቤት ንምግላጽ ቃላት ሲኑ ወዳጄ معمو ኣብቲ አምላኽ ዕቤቱን ክብሩን ክንደይ ዘይምርመር ይሰራርሑ ዛ አምላኽ ዚና ነምልኽ ክብርና አምላኽ ይኹን كم تقدمنا استغسنا يون እግዚአብሔር ክንፈልጦን ንኽእል ባህሪ እግዚአብሔር ሓደ ክልተልና እናረقحና እግዚአብሔር ምን ምዃኑ ክንነግር ንኽእል ኢና አምላኽና ዓና ክጽዋዓና ከሎ ተአውራ ዕላማኡ መጸውዒና ድማ አምላኽ ከነምልኾ አምላኽ ምን ምዃኑ ፈሊጥናስ በትመንነቱ ከነመስግኖ ይጸውዕና አምላኽ እንፈልጦን እንገልጾን ድማ ባህሪው ሓደ በሓደ እንዳረقحና ድማ ኢና አምላኽ ከነመስግንን ከነኽብርን ንኽእል ኣብነት ዝኾነና ኣብ መዝሙር ዳዊት ዘሎ ዘማራይ ዳዊት ባህሪ እግዚአብሔር ሓደ በሓደ እንዳረقሐ አምላኽ ከመስግንን ክብሪ ክህብን ከሎ ንርኢ ማ ሳምፕል ኮነና ክእል ይመርአይ ኮነና እግዚአብሔር ዕቤቱን እናረقحና ስርሑን እናረقحና ባህሪውን እናረقحና እናጸብጸብና ለእግዚአብሔር ከም ንውድሶ ከም ነመስግኖ ዘመንና ሁሉ እሱ መጽኡ ክሳዕ ዝወስደና ወደ አምላኽ ክሳዕ ዝወስደና ባህሪው እናረقحና እናጸብጸብና እግዚአብሔር ሕያዋይ እግዚአብሔር ሓላይ እግዚአብሔር ጓሳ እግዚአብሔር መድሓኒ እግዚአብሔር ንስኻ ኩሉ ትኽእል አምላኽ እናበልና እናምለኽናዮ ዘመንና ሁሉ ክንውድኢና እናተገረምና በእግዚአብሔር እናተገረምና ኣብጸጽባሕ ምሕረቱ ሓድሽ ኣብጸጽባሕ ዕቤቱ ሓድሽ ኣብጸጽባሕና ኾነና እግዚአብሔር እናባረኽናዮ ኢና ነብር መዝሙር ዳዊት 145 ብምሉኡ ኸንብበየ ከመይ ዳዊት እግዚአብሔር ዕቤቱ እንዳረقሐ ከም ዘመስገኖ ወአምላኸይ ንጉሰይ ልዕል ከብለካ ስምካውን ንዘላለም ዓለም ክባርኸ ኩሉ መዓልቲ ክባርኸካ ስምካውን ንዘላለም ክውድሰ እግዚአብሔር ዓብይሞ ምስጋና ይግቦ ዕቤቱ ዘይተመርማሪዩ ካብ ወለዶን ወለዶ ግብርታት ካይንእዱ ስልጡን ተግባራት ካውን የውሪዩ ንኽብሪ ጌጽ ግርማኻን ንመስተንክር ግብርታት ካን ከስተንትኔ ብዛዕባ ሓይሊ ትዘፍርህ ግብርታትካ ክዛረቡ እዮም ኣነውን ዕቤትካ ኸዘንቱየ መዘከርታ ዓቢ ሳህልኻ ኸውሪዩ ብጽድቅኻውን እልል ክብሉ እዮም እግዚአብሔር መሐርን ርሕርሕን እዩ ዓቃልን ብሳህል ዓብይን እዩ እግዚአብሔር ንኹሉ ሰናዩ ርሕርሓዩ ኸዓ ኣብ ኩሉ ግብርታት እዩ ወእግዚአብሔር ኩሉ ግብርታትካ ኸማስወካ ቅዱሳንካውን ክባርኹኻ እዮም ግብርታት ሓይልኻን ክቡር ግርማ መንግስትኻን ንደቂ ሰብ ምእንቲ ኸፍልጡ ክብሪ መንግስትኻ ክዛረቡ ስልጣንካውን ክነግሩ እዮም መንግስትኻ መንግስት ዘለዓለም እያ ግዛትካ ኸዓ ንውልድ ወለዶ ይነብር እግዚአብሔር ነቶም ዝወድቁ ሁሎም ይድግፎም ነቶም ለጠቕ ዝብሉ ሁሎም የልዕሎም ኣዒንቲ ሁሎም ንኣኻ ይጽበያ ንስኻውን በብግዚኡ ምግቦም ትህቦም ኢድካ ትኸፍት እሞኒ ህያው ዘበለ ኩሉ ብበረኸት ተጽግቦ እግዚአብሔር ብኩሉ መገዱ ጻድቕ እዩ ብኩሉ ግብሩን ሕያዋይ እዩ እግዚአብሔር ንዝጽውዕዎ ሁሎም ብሓቂ ንዝጽውዕዎ ሁሎም ቀረበኦም እዩ ፍቓዶም ዝፈርህዎ ይፍጽም ኣውያቶም ይሰምዕ የድሕኖም ድማ እግዚአብሔር ንዘፍቅርዎ ሁሎም ይሕልዎም ንኩሎም ረሲኣን ግና የጥፍኦም ኣፈይ ምስጋና እግዚአብሔር ይዛረብ ኩሉ ስጋ ኸዓ ንቅዱስ ስሙን ዘለዓለም ዓለም ይባርኾ ኢሉ ይዛረብ ክብርና አምላኽ ይኹን ዳዊት እናቆጸረ እናሮቅሐ እቲ ባህርያት እግዚአብሔር እናነገረ ዕቤት እግዚአብሔር እናነገረን እግዚአብሔር አምላኽ ክባርኾ ከሎ ብባህሪኡ ንሪኦ ክብርና አምላኽ ይኹን አሜን ደኽሰምዕ ስለዚህ እግዚአብሔር ባህርያቱና ጸብጸብና ኢና ነመስግኖ በባህርያቱ ኻይና እግዚአብሔር እንፈልጦ በመላእት ቁመና ዕቤቱ አይንፈልጦን ኢና ሓደ ካብቲ ባህርያት እግዚአብሔር attributes of God ተባሂሎም ዝጽውዑ እግዚአብሔር ደረት አልቦ ዝኾነ አምላኽ እዩ God is infinite ቁጽሪ መጀመሪያ የብሉን መወዳእታ ኸዓ የብሉን እግዚአብሔር ዘለዓለማዊ እዩ ንሱ ቅድሚ ኩሉ እዩ
نخلو بحيلو عقير وزلو دما نسي እግዚአብሔር ካብ ርሑቕ ዘለዓለም እዚ ኢልና ከነቁሮ ዘይንኽእል ግዜ ዝነበረን ዘሎን መወዳእታ ዘይብሉን ዘለዓለም ከዓ ዝነብር ከም ዝኾነ መጽሓፍ ቅዱስ ደጋጊሙ ይነግረና እግዚአብሔር ዘለዓለማዊ እስከነበል ኩላና እግዚአብሔር ዘለዓለማዊ መወዳእታ ዘይብሉ ንድሕሪት ተመሊስና ኸድና ኦሪጅን ናይ አምላኽ መጀመርያ ናይ አምላኽ ዝበሃል የለን እግዚአብሔር ርሑቕ መጀመርታ ዝበሃል ዘይብሉ ካብ ርሑቕ ዘለዓለም ፒን ፖይንት ጌርና ካብዚያ እግዚአብሔር ጀሚሩ እንብል አይንኽልና እግዚአብሔር መወዳእታ ዘይብሉ ዘለዓለም ነይሩ እግዚአብሔር ሕጂ አሎ ንርሑቕ ዘለዓለም ከእግዚአብሔር ይነብር እቲ ዘለዓለማዊ አምላኽ ንዘለዓለማውነት እኳ ኣብ ውሽጢ ሰብ ከም ዘንበሮ ይዛረብ እግዚአብሔር መወዳእታ ዘይብሉ ርእሱ ብርእሱ ዝነብር ሰልፍ ኤግዚስቲንግ ደገፍ ናይ ዝኾነ ዘየድልዮ ሙሉእ ብሙሉእ ባዕሉ ዝነብር አምላኽ ከም ዝኾነ ዝመሓየሽ አምላኽ ኣይኮነን ከምዚ ሕጂ ሓድሽ ሞደርን ትምህርቲ መጽ ዘሎ እናተመሓየሸ እናፈለጠ እናተለወጠ ዝመጸ ከም ዝኾነ ኢቮሉሽን ኣብ አምላኽ ከም ዘሎ ገይሮም ዝዛረቡሎ እግዚአብሔር ግን ካብ ዘለዓለም ንዘለዓለም ዘይልወጥ አምላኽ ካብ ዘለዓለም ዝነበረ ንዘለዓለም ከዓ ዝነብር እቲ ንዘለዓለም ዝብል ቃሉን ክገልጾ ዘይክእል ካብ ርሑቕ መወዳእታ ካብ ዘይብሉ ካብ መጀመርያ ዝነበረ ንዘለዓለም ከዓ ዝነብር አምላኽ እዩ ዘለዓለማዊ ንዝምር ከለና ንእግዚአብሔር ሕጂ እንታይ ኢልና ንዝምረሉ እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር ዘላለማዊ አብርሃም ኣብ ብኤር ሸባዕ ምስ መጸ ተምር ተኺሉ ምስ ተሓጎሰን እግዚአብሔር መስዋዕቲ ከቅርብ ከሎ እንታይ ከም ዝበለ بسم እግዚአብሔር ዘላለማዊ አምላኽ ተማህለለ ይብለና ዘላለማዊ አምላኽ ኣብ መዝሙር ዳዊት ምዕራፍ 9 ጥቕስ 1-2 እግዚአብሔር ዘላለማዊ ምዃኑ ይዛረብ ጎይታዬ ካብ ወለዶ ንወለዶ ምዕቆቢ ኮይንካና አህራን ከይተወልደ ምድርን ዓለምን ከይፈጠርካ እረ ንስኻስ ካብ ዘለዓለም ንዘለዓለም አምላኽ ኢኻ ጎቦ ከይመጸ መሬት ከይተፈጥረት ፕላኔት ከይመጸ ኩሉ ጋላክሲ ከይመጸ ካብ ዘለዓለም ንስኻ ነርካ ንሳቶም ካባኻ ወጽዮም ንስኻ ግን ካብ ዘለዓለም ነርካ ንዘለዓለም ካ ትነብር ንስኻስ ካብ ዘለዓለም ንዘለዓለም ኢኻ ኢሉ ዳዊት ክብርና አምላኽ ይኹን ኢሳያስ ምዕራፍ 4 ኣብ ዛዕባ እስራኤል ክንበኸሎ ኣብ ጥቕስ 28 እትን ወሰናት ምድሪ ዝፈጠረ እግዚአብሔር ዘለዓለማዊ አምላኽ ከም ዝኾነ ከም ዘይደክምን ከም ዘይሕለልን ኣእምሩኡ ከም ዘይምርመርን ኣይትፈልጥ እንዶ ኣይሰማዕካ እንዶ ኸኢኻ እግዚአብሔር ዘለዓለማዊ አምላኽ እዩ መወዳእታ ዘይብሉ አምላኽ ኢንፋይናይት ዝኾነ ቁጽር ብዘይክእል ግዜ ዝበሃል ኣብ እግዚአብሔር የለን ታይም ንዓናይ ግዜ ንዓናይ ካብዚ ምድሪ ዝምስከድና ኣብ ሰማይ ምስከድና ግዜ የለን ፀሓይ የለን መሬት የለን ፀሓይን መሬትን ግዜ ዝህባ 24 ሰዓት 366 መዓልቲ በዓመት የለን ግዜ ዝበሃል የለን ግዜ ዝበሃል ነግረኩም ኣለኹ ግዜ ዝበሃል ኣብ እግዚአብሔር የለን እግዚአብሔር ቁጽሪ ዝበሃል ከምዚ ዝቁጸር ዓመት ዝበሃል የብሉን እግዚአብሔር ኩሉ ጊዜ ህልው ኩሉ ጊዜ ዘለዓለማዊ ዘይልወጥ ካብ ዘለዓለም ንዘለዓለም ዝነበረ ዘሎ በእምሮ ሰብ ከዓ ክግመት ዘይካል ምዃኑ ንሓዙ ኤርምያስ ውን ብወገኑ ከም ኢሉ ግና ከእግዚአብሔር አምላኽ ሓቂ ህያው አምላኽ ዘለዓለማዊ ንጉስ እዩ ዘለዓለማዊ ንጉስ እዩ ብቁጥዑኡ ምድሪ ተንቀጥቅጥ ንኹሩ ከዓ ህዝብታት ኣይጽመምዎን ኢዮብ ዓንተ ወይ ዝበልናዮ 36 እነሆ አምላኽ ዓብዩ ኣይንፈልጦን ኢና ቁጽሪ ዓመታቱ ከዓ ኣይምርመርን እዩ ቁጽሪ ዓመታቱ ኣይምርመርን እዩ ዓመታት ዝበሃል ዝቁጸር እግዚአብሔር የብሉን ኢሳይያስ ደጊሙ ኣብ 41 ጥቕስ 4
ነዚ ዝሰርሖን ዝገበሮን መን እዩ እትን ወለዶታት ካብ ጥንት ዝፀውዐ ኣነ እግዚአብሔር ቀዳማይን ምስቶም ዳሕሮት ዘሎን እግዚአብሔር ቀዳማይ ክብል ከሎ ናይ መጀመርታ ቀዳማይ ዘለዎ ይኮነን ካብ ዘላለም ዝነበረ ኣምላኽ ምዃኑ እዩ ዝነግር ኣብ ራእየ ዮሐንስ መወዳእታ ምስከድና ኣብ ሓድሽ ኪዳን ምዕራፍ 1 ካብ 4 ጀሚሩ ቃል ኣምላኽ ከምዚ ይብለና ብራእይ ዮሐንስ ዝረአዮ ክዛረብ ከሎ ከዓ ዮሐንስ ነተን ኣብ እስያ ዘለዋ 7 ማሕበራት ካብቲ ዘሎን ዝነበረን ዝመጽእን ዘሎን ዝነበረን ዝመጽእን ዘሎን ዝነበረን ዝመጽእን ካብቶም ኣብ ቅድሚ ዙፋን ዘለው 7 መናፍስትን ካብቲ እሙን ምስክርን በኹር ምውታትን ርእስ ነገስታት ምድር ዝኾነ ኢየሱስ ክርስቶስ ካ ዘለዓለማዊ ካል አልፋን ኦሜጋን ካብ መጀመርታ ኣትሒዙ ስሉስ ኣምላኽ ነይሩ ኢየሱስ ክርስቶስ መጀመርታ ይብሉን ኢየሱስ ክርስቶስ ኣብ ሓደ መዓልቲ ኣብ ሓደ ግዜ ጀሚሩ ይንብሎ ነቁጣ ነጥቢ ግዜ የለን እግዚአብሔር ካብ ዘለዓለም ኢየሱስ ክርስቶስ ካብ ዘለዓለም ምስ ኣምላኽ ዝነበረ ኣብቲ ዮሐንስ ይልዎ ዘሎ እቲ ቃል ካብ መጀመርታ ነበረ እቲ ቃል ኣብ ኣምላኽ ነበረ እቲ ቃል እውን ባዕሉ ኣምላኽ ነበረ ኩሉ ብኡ ኾነ ካብቲ ዝኾነ ዘበለኽ ኣብ ብዘይብኡ ዝኾነ የልቦን ኢሉ ብዛዕባ ኢየሱስ ክርስቶስ ፈጣሪ ምዃኑ ካብ ዘለዓለም ምስ ኣምላኽ ከም ዝነበረ ይነግረና መንፈስ ቅዱስ ካብ ዘለዓለም ከም ዝነበረ መወዳእታ ካብ ዘይብሉ መጀመርያ ካብ ዘይብሉ ርሑቕ መወዳእታ ካብ ዘይብሉ ርሑቕ እግዚአብሔር ከም ዝነበረ ይዛረብ ካብቲ ዘሎን ዝነበረን ዝመጽእን ካብቶም ኣብ ቅድሚ ዙፋን ዘለው 7 መናፍስቲ ካብቲ እሙን ምስክር በኹር ምውታት ርእስ ነገስታት ምድር ዝኾነ ኢየሱስ ክርስቶስ ከዓ ጸጋን ሰላምን ምሳኻትኩም ይኹን ንኡ ነቲ ዘፍቅረና ዘሎ ካብ ሓጢያትና ብደሙ ዝሓጸበና ክብሪ ይኹኖ ምስ በለ ጥቕስ 8 ኣልፋን ኦሜጋን ኣነ ይብል እቲ ዘሎን ዝነበረን ዝመጽእን ኩሉ ዝኽእል እግዚአብሔር ኣምላኽ ይብል እዚ እግዚአብሔር ዘለዓለማዊ ኣምላኽ ኣብ ራእየ ዮሐንስ ቀፂልና ኣብ 4 ምዕራፍ ክንርኢ ከለና እቶም 4 እንስሳ ድማ ነፍስ ወከፎም 6 ክንፈ ኣለዎም እዚኦም ሱራፌል እዮም ማለት ክሩቤል ኣይኮነን 6 ክንፈ ኣለዎም ብዝሪኦምን ብውሽጦምን ከዓ ዓይንቲ መሊእዎም እዩ ለይትን መዓልትን ከየቋረፁ ድማ ተዓንተወይ ንብሎ ዝነበርና ለይትን መዓልትን ከየቋረፁ ድማ እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚአብሔር ኣምላኽ ቅዱስ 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 እዩ ይብሉ ኣለዉ ኩሉ ዝከኣሎ ለውጥ ከምዚ ኣይመንውዎን እዮም ሱራፌል ክሰግድሉ ከለዉ ዮሐንስ ዝረአዮ ዘገርም ክንፍ ዘለዎም ኩሉ ሰውነቶም ከዓ ዓይንቲ ዘለዎም ዓይንቲ ዝመሉ ንብዘላ ምድሪ ከዓ ዝዞሩ እዚኣቶምሲ ኣብቲ ቅድሚ ኣምላኽ ኮይኖም ነቲ ዘሎን ነቲ ዝነበረን ዘሎን ዘላለም ከዓ ዝነብር ኣምላኽ ቅዱስ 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 እናበሉ ከም ዘምልኽዎ ይነግረና መወዳእታ ዘይብሉ ኣምላኽ ካብ ዘለዓለም ንዘለዓለም ዝኾነ ኢንፋይናይት ኖ ኦሪጅን መጀመርታ ዘይብሉ ኣምላኽ ዘለዓለማዊ ኣምላኽ ኢና ነምልኽ ዘለዓለማዊ ኣምላኽ ኢየሱስ ክርስቶስ ዘለዓለማዊ ኣምላኽ ያህዌ እግዚአብሔር ዘለዓለማዊ ኣምላኽ መንፈስ ቅዱስ መጀመርታ ዝበሃል ዘይብሉ ስሉስ ኣምላኽ እዩ ዘለና ንዑ ኢና ነምልኽ እግዚአብሔር ካብ ዘለዓለም ንዘለዓለም ስለ ዝኾነ ዘለዓለማዊ ኣምላኽ ስለ ዝኾነ ዘለዓለማውነት ኣብኡ ጥራይ ዝርከብ ዘለዓለማውነት ኣብ ካልእ ኣይርከብን እዩ ዘለዓለማውነት ኣብቲ ዘለዓለማዊ ዝኾነ ኣምላኽ ይርከብ እግዚአብሔር ዘለዓለማዊ ስለ ዝኾነ መንግስቱ ዘለዓለማዊት እያ እግዚአብሔር ዘለዓለማዊ ስለ ዝኾነ ስልጣኑ ዘለዓለማዊ እዩ እግዚአብሔር ዘለዓለማዊ ስለ ዝኾነ ኪዳኑ ዘለዓለማዊ እዩ ኣብ ካልእ ዘለዓለማዊ ኪዳን ኣይትረኽቡን ኢኹም ኣብ ካልእ ዘለዓለማዊ መንግስቲ ኣይትረኽቡን ኢኹም ኣብ ካልእ ዘለዓለማዊ ስልጣን ኣይትረኽቡን ኢኹም ዘለዓለማዊ ስልጣን ናይ ኣምላኽ እዩ ዘለዓለማዊት መንግስቲ ናይ እግዚአብሔር እያ ዘለዓለማዊ ኪዳን ናይ እግዚአብሔር እዩ ዘለዓለማዊ ምሕረት ከኣለዎ ምሕረቱ ንዘለዓለም ይነብር እሞን ኣምላኽ ሰማይ መስግኖ ዘለዓለማዊ ምሕረት ዘይልወጥ ምሕረት ዘለዓለማዊ ምሕረት ዘለዎ እግዚአብሔር ጥራይ እዩ ኣብ ሓደ ወለዶ ዘቋርጽ ምሕረት የብሉን ካብ ወለዶ ናብ ወለዶ ካብ ወለዶ ናብ ወለዶ ዝሓልፍ ምሕረት
أبتصب حدش زخونة محرت اللو محرت إجزابير زت أمامني زل علماوي أي قارصني محرته نقوى حتى بدت كنبل كلنا محرته له محرت إجزابير الله نصبحيت خوجح كله أبتصب محرته حدش محرته زل علماوي إجزابير محرته خاي زنبرنا زل أمين دو زلالم أو محرت الله وإجابير أملاخ زلالم أو سلزخونه محرته زلالم أيو أملاخ زلالم أو سلزخونه حاجوسو نزل عالمي زنبر حاجوس إجابير نزل عالمي زي قارص حاجوس الله منش حاجوس أويو أبجز كان تالله نحاجوس تجاب كلنا نحاجوس تجاب سكبه نبى تني حاجوس تجاب ناتو ساتسفايز قبل تحاجوسك جزياوي كونن زل عالماوي مخنياتو إجابير زل عالماو سلزخونه أب إجابير حلف زبالة لين إجابير زلالم مصابل زلالم ما وصل زخونة زكبر زبالة كله زلالم ماوي كبرنا أملاخ يخون زلالم ماوي حقو سالوا زلالم ماوي مدحان الله مدحانو نزل عالمي إذا قال أملاخ كنا ببخلنا بزح تصل له حج خبكم أي كلن ننفس وكف زبلو زل خوك إجابير بقالو جيرو تزاري بولو مدحانو نزل عالمي محرتو نزل عالمي كيدانو نزل عالمي سلطانو نزل عالمي منغستو نزل عالمي صدقو نزل عالمي سهلو نزل عالمي صقو نزل عالمي زودا نغير يبلون إجابير صقو يوداني محرتو يوداني كيدانو يقارصني صدقو زي ودا صدقي يزلوا زي ودا صدقي لو مزلنا كلنا هنا صدق املاح بكريستوس تقبلنا لنا امين صدق املاح تقبلنا لنا بكريستوس نحن صدقي بلنا نحن انتي صدقي زلنا زتقبلنا يو صدقي يزلنا እግዚአብሔር ግን ዝقبሎ ጽድቅ ይኮነን ዘለዎ ብሩሱ እግዚአብሔር ጻድቅ ዘላለማው ጽድቅ ዘለዎ አምላኽ ዘላለማው ጸጋ ዘለዎ አምላኽ ክብርና አምላኽ ይኹን እዝና እግዚአብሔር ብሩሱ ሁሉዊ ምዃኑ ዘላለማዊ ምዃኑ ብዙሓት ሰባት ክገልጽዎ ፈቲኖም በአእምሮ ሰብ ከአኽፍለጥ ከምዘይ ክእልካ አሚቶም ኣለው ቶዛር ዝተባሃለ ጸሓፊ ጸሓፎ ብዛዕባ ሰልፍ ኤግዚስቲንግ ናይ አምላኽ ከምብቦ ከለኹ ብጣዕሚ ገሪምኒ እንግሊሽ ከምብቦ የሞቅሬታ ግቦርለይ to admit that there is one who lies beyond us who exists outside of all our categories he will not be dismissed with a name he will not appear before the bar of our reason nor submit to our curious inquiry this requires a great deal of humility more than most of us possess. So we save face by thinking God down to our level or at least down to where we can manage him. እግዚአብሔር ክንግምቶን ክንቆጽሮን ከምዘይ ንኽእል ሽም እኳ ክንቦ ከምዘይ ንኽእል ኢዝነ እግዚአብሔር ሽም ክንቦ እኳ ይንኽእለኒ ንዕኡ ዝበቅዕ ሽም ከማን የለን ሙሴ بتخكل يحاتيتوا من ليو خكان تبولنس لأخيه سمني يخبل شم كامل مني شم كايل أي نقرن نتايلوا تزلخوا إيه زلخوا ليخوني لك كيد تزلخوا إيه ليخوني this is not a name زل عالم أو هلوي إيه يلوا زل عالم أو هلوي I am that I am هبزل العالم I am now I am forever زل عالماوي exist زي قبر كل جزء يلن كل جزء هلوي أنتو هلوي أتعلقوا زلهم زبل نسوي لي يخلي أنتو هلوي يهوه زبل I am that I am أما صحف قدس أنتو زلهم زبل شدش تشحن شمون تميتن جزء تدقاقيمو الله دحر እግዚአብሔር الله خي ዘሎ መስመለ ኢየሱስ ክርስቶስ ካኹም ኢሉ I am that I am ኢየሱስ أنا قبل تقول بجكا أملاك هل ولا حد يل
نحن أنا أنت نصبح لنا يلنا نصبح أنا قبل زغل እግዚአብሔር تراي الله قبل زغل እግዚአብሔር تراي I'm present قبل زغل زلو زبحاللو كزين معلتن كونتاتن እግዚአብሔር يبلون الله أمرير كونتات كلاقاس أملاك أقول له أبصلمات هالو أبرهان الله أبكل له داويد كزارب كله تبغى حليفس نبي كم منفس كاس كبي كحباي أبي كخيدي نسخاب كل لها أب لعل أنت ده يبكو أب سماي نسخاب كل لها أب تحت أنت وردكو من سفي أب سيقول أنت أنسفكون نسخاب كل لها أغناف وقع حتى وسيده شبب يخطف فيك سعوسن مدري يخيدي أنت ولك سيد كاوت تمرحني إذا برهان يدفع موت ألمات يخولني ما أنت خيتري أن نسخة زي بقوله كخوني لج ألمات خولني أنت ولكوس نعاقات ألمات هاي ألمتها كان أب ألمات سي كم معلتي خات بره كم عصابي خيدي أبي خبا أب كل لغة يا هاوي تزلخي زلخو أيام دار أيام كل جزء أبير زلالما أملاك شدش تشحن شمون تميتن تدقاقمه الله خزبل انت هاليو እግዚአብሔር الله خب زلالم زنبره حجونا ما اكلنا زلو زلالم كازنبر مسوق عن زلالم كنبرينا كبرنا املاح يخون زلالماونت املاح كنفلط كندي اقداسي مخانو نحزو لازم እግዚአብሔር نفلطو ببحري جحاده خبت بحري انتاي እግዚአብሔር زلالماوي املاح أنا مسجنه خلنا ننتهي نبل زلال ما ويا أملاخ تمسكن كبر نسمك أنت زلال ماوي أنت زي تلوت زي تبرس زي تعرق زي تبلاشو زي تغير زلال ماوي أملاخ كبر نبكى جابير زلال ماوي جابير زلال ماوي آمين زام لاخ زينا نملخ زام لاخ زينا نملخ علم رئيا بيلنات فنتات كله كمزي خون كم زيد لنا يو قلبت بتكبل كله زيابير زل ألماوي نبك زيابير عندنا زل ألما أملاخ حيال أملاخ اللني ألفان أوميغا نزخون أملاخ اللني نبل أبزينا تدقفنا أبزينا أميننا زلنا كبرنا أملاخ يخون ساعتنا أخيل سلزخانة تخالاي بحري أملاخ أبز متسق زي قصنا بلنا تبحرياتو ببحده كنرينا زيابير أملاخنا من تخن فلتو أبزلنا يا حافلنا زيابير مسجنا درار قويتا نوسدينا كبرنا أملاخ يخون نزل على ما أملاخ نزل حاننا استقبلنا زل على ما هيوت ذهبنا أملاخنا ذكرنا نتتحار دقن شال يسوس كريستوس نتيا مسكر نذكرنا درار قويتا خنوسدينا كلنا نصلينا زيابير أملاخنا زينا نخبر كان مسكنا كان علونا لومي أما كلنا متيكا بقالكا سلس بارخ كاننا بقالكا سلس تزارف كاننا تمسكن نزغال زي أوشتنا خنصورو كل ما حلتا أوشتنا كخون كنحسبو باخان حسبنا أن تدنقنا قدوسيونا بلنا كاننا مسكنا كخنا بردأنا وإግዚአብሔር زلالما حقوس أفسلنا زلالما وصدقي أفسلنا زلالما ومحرت أفسلنا زلالما وصدق أفسلنا دقاقيم كإግዚአብሔር بزلالما ونتك بصحنا بزلالما ونتك بصحنا إግዚአብሔር ويتانا أملاخنا كل خبرنا أخانا بكا جد ما نمسكن سلتي كن دحاتياتنا مسوات خوين زحالفه ودخا يسوع كريستوس نمسكن لنا سلتزفسس خبر دم نمسكن سلتزدحان الناس تبجونا دم ويتانا مسكنا كالونا جد مانتي تخفل كالنا واقالنا ذكرنا انه بحبرة معدي نقرس زيابير تقربنا لنا عمو ويتا نسخة مستوعى الكتبنا بمستوعى الكن وسدو نتتقرس سكاخان فسس دم كان نذكرنا مدحنا نحسبنا نوسدو اخترد عنا بسم يسوس نصلي كل خبرنا آخا يخون لسمع كنا تمسكن بسم يسوس آمين
ምናልባት
أنا كاب قويتا تقبل قويمو ناخاتكم ونزنقركو قويتانا يسوس بتات تحزن لا ليتي انجيرا العلي أمسكينو ورسمو وصدو بلعو إزمن تاخم التوابة سقايو إزن مذكرتاي كبروا بلا ولا أنا بحبرت نتحبستي نوصدو دحر درار نتاصوا العالم مو زاصوا زيا بدمي حدش كيدانيا بتساتي ومتن نمذكرتاي غبروا بلا مالت زانغيرا زيا بتبلعوا زاصوا زيا ون بتساتي ومتن زعقويتا زمت موتو كتنغريهم بحفرت نتاصوا نسدو እግዚአብሔር አምላክና ዚና ነመስግነካ ስለተተሐርደገን ሸል ኢየሱስ ክርስቶስ ክብር ምስጋና ናኻን በቃ ካብ ድቕድቕ ጸልማት ካብ ናይ ማእሰርቲ ኃጢአት بدم ودخا يسوع كريستوس فتحك أمناي زلالم برهانن أمناي زلالم مدحان سلزتخانا ناخا منغستن كهاناتن كنكونكا سلزغبركا كبر كلنا ناخا نبكا እግዚአብሔር አምላክና نو حبرتنا نقلصلو ناخا خمتوهبنا نقلصلو እዚ ስርዓት እዚ ሓዲካልና ኢኻ ንኻልካ ተኣዚዝና ድማ ስርዓት ፈጺምና ይወለና እግዚአብሔር አምላክና በመንፈስ ቅዱስ ኣብ ህይወትና ገለ ነገር ክትገብር ዝጠቅመና ነገር ክኸውን ንፈውስን ለውጥን ክኾነና ጎይታ ንጽሊ እግዚአብሔር አምላክና ኩሉ ክብርና ካንበካ መዓልትና ባረኽ እግዚአብሔር ዛ መዓልት እዚኣ ፍሊት መዓልት ይግበረልና ሳና ስለ ዘለኻ ጎይታ ተባረኽ أنت هلو أملاك تمسكن كل نجار نباركك باسم يسوع آمين ولانا إدنا زرق إحنا نباركنا እግዚአብሔር ይባርክኩም እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም እግዚአብሔር በታውኩምን ሙጻኩምን በድቃስኩምን በትንሳኩምን ይሐሉ እግዚአብሔር ክፉትና የበረከት ሰማይ አብልዕልኩም ይግበር አብትኸድወ ዘበለ ሁሉ ድማ ሞገስ እግዚአብሔር አብገጽኩም ይኹን ነቲ እግዚአብሔር ዝገለጸልኩም ቃል ክትነብሩሉ ክትኮሉስ ጸጋን ኃይልን እግዚአብሔር ይሃብኩም ዝበረከት ዚ ብስም አቦን ወድን መንፈስ ቅዱስን አብልዕልኩም እምብረልኹ ተባረኹ ምስ በረከትኩም ኪዱ አገልግሎትና ወዲናይና ንሓድሕድኩም ብቅዱስ ምስዓም ሰላም ተባሃሉ Rai kunap konne aite farayani atabigha befallit kunta wata'ani Rai kunap konne